ባህልን ክብርን ሓደ ሕብረተሰብ በቲ ኣብ ጉዕዞ መዓልታዊ ንጥፈታቱ ዘካይዶ ጥበባዊ መንገዲ ዝጥሎ ኮይኑ ብግሉጽ ናብ ራእይ ንኸውርዶ ድማ ነቲ ዝነበረን ዘሎን ብሓደ ሰጉሚ ምስናይ እዩ። ስለዚ ከዓ ኣብ ነፍሲ ወከፍ ጉዕዞ ህይወት ንጥቀመሉ መሳርሒታት በቲ ንደልዮ ሜላ ተጠቂምና ኣብ ረብሓና ነውዕሎ። ሓደ ካብዚ ድማ እቶም ካብ ጥንቲ ዝነበሩ ባህላውያን ዝኾኑ ሰብ ዝሰርሖ ቀመማት ዘይተሓወሶም ምግብታትና ካብ ርሑቕ ሰፈራታት ናብ ከተማ ንኽነእትዎምን ህላውነቶም ንኽቕፅሉን ዝፀዓረሎም ዘሎ። ባህላውያን ምግብታት ኤርትራ ብጣዕሞም ኮነ ብቐመማቶም ፍልይ ዝበሉ እኳ እንተኾኑ ጥሕሎ ግን ፍሉይ ቦታ ዘለዋን ብፍሉይ ትዝከርን ዓይነት ምግቢ እያ። እቲ ምኽንያት ድማ ፍሉይ ጥበብ ኣብ ኣከሻሽና ስለተሓትት እቶም ንጥሕሎ ንምስራሕ እናሓልፎም መስራሓት ዳርጋ ኩሎም ካብ ከባቢና ብንረኽቦም ጥረ ነገራት እዩ። እዚኣ ጥሕሎ ትበሃል። ጥሕሎ ኣብ እዚ ሃገርና መብዛሕትኡ ግዜ በዚ ስምጃና ዝውተር እዩ። ብጥሕኒ እዚ ከኣቲ ፀብሒናቱ እዩ። እቲ ፀብሒናቱ ብስርዓት ቋንጣ ነቒጡ ተወቂጡ ይስራሕ። እዚኣ ብላዕሊ ትሪእዋ ዘለኹም ፃዕዳ ከዓ ከም ብርግኦ ጥሕኒ ቆርብካ ኣድሪ ሰናፍጭ ማለት እዩ ትገብረላ ነቲ በርበረ የዝሕሎ ንሱ ማለት እዩ። እዚ መብዛሕትኡ ግዜ እንታይ ቦታታት ትጥቀምሉ ማለት ንኣብነት መዓልታዊ ምግቦም ድዩ ወይስ እዚ ከም ዝመረፆ ሰብ ሕጂ እቲ ባህሊ ይደሊ እቲ ሰብ ኣብዚ ዓድና ብዙሕ ዝውትር ኣይኮነን። ሕጂ ንሳቶም ብኦርደር እዩ ዝገብሮ ምክንያቱ እቲ ኣሰራርሕኡ ግዜ ይሓትት እዩ። እዚ ኣብ ክቡር ከምዚ መርዓ ክህሉ ከሎ ፍሉይ በዓል ክህሉ ከሎ ጥሕሎ እዚ ከም ክቡር መግቢ ናይቲ ስምጃና ዝበሃል ጥሕሎ እዩ ማለት እዩ። ስገም ሓደ ካብ ልሙዳት ኣዝርእቲ ሕብረተሰብና ኮይኑ ንጥሕሎ ንምስራሕ ድማ ንጥቀመሉ። ስገም ከም ኩሉ ዝርእቲ ካብ ግራት ምስ ተዓፀደ ኣብ እዋኑ ኣብ መቕሎ ሑፃ ተተርእሱ ክቕሎ ይጅምር። ሑፃ መተራእሲኡ ብቐንዱ ናይ ምሕራር ተርእዮ ክረኣዮ ስለዘይብሉ እዩ። ከምኡውን ስገም ሑፃ ተተርእሱ ምስ ዝቕሎ የፍኩሶን እንተመጋቢኡ መንፋሕታ የስዕበሉን። ስገም ጠባሪ ኩሉ ሓረስታይ እዩ። ዳርጋ መብዛሕትኡ ዓይነታት ምግቢ ነበርቲ ኸውሳ ውፅኢት ስገም እዩ። ድሕሪ እዚ መስርሕ እዚ ድማ ናይ ምጥሓን መስርሕ ይጅመር። ብባህላዊ መጥሓን ወይ ድማ ብማሽን ክጥሓን ይጅመር። እዚ ከዓ ጥሕኒ ጥሕኒ ሕጂ እዚ ናይ ጥሕሎ ብሑፃ ጌርካ ፀሊም ከይከውን ምእንቲ ፃዕዳ ክኸውን ብሑፃ ጌረ ተጠንቂቐን እዮም ተቕልዎ ፀሊም ንኸይከውን ተጣሒኑ እዚ ይኸውን ማለት እዩ። ጥሕኒ ናብ ገዓት ገዝኡ ማለት እወ ገዓት ክትገብሮ ትኽእል ኢኻ። ጥሕኒ በጥቢጥካ ትሰትዮ ትኽእል ኢኻ። ጥሕሎ እውን ክትበልዖ ትኽእል ኢኻ። እዛ ሰናፍጭ እውን ክትሰርሓ ትኽእል ኢኻ። ኩሉ ገዛ ክስራሕ ትከኣል በዓል ኩሉ ኣብ ገዛ ተዳልዎ ትኽእል ኢኻ። እዚ ከምዚ መጀመርያ ፅቡቅ ጌርካ ወቕዖ ፎኩስ መንቲ ምፍኳስ እንታይ ገዳስነት ብዙሕ ኣይነፍሓካን ከምዚ ተብሎ ከለኻ ክትበልዖ እውን ኣይተረካን ኣብ ኣፍካ ልምልም ንብል كم لمدي بهجمات استقرالية وانا بيت مكتوب تاتاتولي. إذا حتى تصرح الخيم زنايد جنوب بتاعتنا لذي. هجي كم زود قبل خلص حمزة أركامي بتحرر بيزنس ترغبي تخدم.
እሱ ይቀልል ናይ ደገ ብምክንያቱ ናይ ሓፂር ሰዓት ስራሕ ወላ ሓንቲ እሱ ይቀልል ግን እጂ ንሕና ኣብቲ ባህሊ ኢና ክንእትዎ ደሊና ዘለና ንትሰብሲ እንታይ ታገዳስ ነው ትሞት ባህላዊ ምግቢ ምብላዕ ስታይ ታገዳስ ሓደ ጥዕና خاص ፍሬሽ እዩ ሓደ ሽዑ ተዳልዎ ነገር تبهله خاخي طفق نمولسو نفتن إذا طحلو حجي إقرأ من قدي كحبرة دليل زلهو بحدا ورايات نريان دينا حنا غيرن أزمالتو تلخيخا كتكون كم زي بالله تبهلي أبوت أخلصي تي تاشمها تي ندقف ولا تي تريت بي الناس لنا حسيو وا تريت صفر ناس كلامنا صفر هنقبر يقولنا حنا كله يقولون صوتي بهلي أو خلصي قلنا خاطي تعناوي أجمعت كم تزخل نجار أو جد لابلنا نجبره يلعبوا مالتي هم بزعتوا كم نريوجن هجنا مس كله بخمس دقيقة كانت قربة ويسنا ناتو دا تاشون دا قبل كانت حجي سب قرب كله خميس تا حشو زيا طحلو حجي سب قرب كله أب ما أدي يدخل أجي أنا نقبل حدا أب جزات أشم خون كله وأوريد كانت على هذا رجحك أبتي سبز اللو بوتا إخاتور له أجينا أنت مالتي نعمل كل خمسة أخبيب كنا تغريبك كنا أطلق لون السب أي نقطة كم زت لو يسوق اللي كفرق ساعات من يوم كتنح يقول يبالا شو يجي يبتل بل أي شو ساي بس كم دقيقة كم سخبر كاسي؟ شاعة قربة كابي خوي وريس كيوزي زي ممكن أنا أسمر أتولد أبي قد أبغزانا أدي فأتيا نادي ባህላዊ ምግብታትና ብዝሖምን ህላውነቶምን ካብ ግዜ ናብ ግዜ እንዳሃሰሱ ይመጽሉ ኣብ ዘለውሉ እዋናት ሓደ ትካላት ግን ክብርታትን መንነትናን ብምዃኖም ከይዘንግዓ ነቶም ምግብታት ኣብ ምልላዮምን ተባሃግነቶም ኣብ ምቕጻልን ኣበርቲዕን ይጸዳ ኣለዋ ሓደ ካብቶም ኣብዚ እዋን ጠፊኦም ዝበሃሉ ዓይነታት ምግብታትና ድማ ምግቢ ሕሾ እዩ ምግቢ ሕሾ ብልምዲ ኣብ ከባቢታት ዞባ ደቡብ ዝዝውተር ኮይኑ بهم دما أب كتماتات حدا أوان يرأيو كيه تعفي حارجنا كيه تعفي هجي كم لو سينا ምግቢ ሕሾ ናቱ ምሩፅ ዝኾነ መኣዛታት ዘለዎ ኮይኑ ኣብ ከባቢ ዓዲ ቀይሕን ሰንዓፈን ዘለዉ ስድራቤታት ዘዘውትሩ ዓይነታት ምግቢ እዩ እዚ ምግቢ እዚ ኣብ መልሓስ ምስትምቓሩን ኣብ ከስዐ ምምልኡን ኪኖ ትርኢቱን ንዕግበት ዓይኒ ዝመልእ ድማ እዩ ምግቢ ሕሾ ካብ ሕሰዮ ዝብል ቃል ዝተራዕመ ኮይኑ ሓደ ሰብ ምግቢ ሕሾ ምስ በልዐ ዳርጋ ሙሉእ መዓልቲ ከይጠመየ ክውዕል ዘለዎ ተኽእሎ ድማ ልዑል እዩ
تيا قجا سنكيتنا زي قجا سنكيتنا عجي تري الله خازيا تيا بحق ناتا زي كدينا لنا إذا خطف الله فف قبل الله كدينا زي حجي زي متعطي الله متعطي نيجو الله مسامع مسنتاتي نيجو توقيتل قرب سمسمنا الله زي بتيتي حشو زي حجين تاتي جرلا سمسم جرلا هو نيجونا الله يا كاتا بتشاتافه دا طافاي طراي كونتين دا غشاونا الله زانا حشو دا غشالا تاتا داشتا اجا زي عندنا رجع تسرح يا كان حشو كاب حشو بوق اليوم حشو جبطو انت بحالي ابقى قالوا بوتاتات كم زحاتت كونسا جبطو انت بحالي هاوي امتي تقبلنا تقميش زي حجي اب قطر اب قطر قدم ازوم قطر اب عودي يطقموا لهم كلاس سب تبعيسو كعرق كلها تبعيسهم كعرق تبعيسهم صنيحهم كعرقوا ميلهم حشو صريحهم كايهبون كما تقبر نيره تقبلنا تقميش تقبلنا تطبع بتطبع على حج مجمرة قرب كبدي لنيرو يتفلطوا بالسبت خبدنا نيرو حجي دحاني حج سب دافلطوا كده والله انت اي قاداني سمسمو تقبر الله تخليها نيجون بلاد تقبر الله تخليها والله انك تاشم تقبر الله تخليها ورد مسود حاويس لو بوشتي تاشم حيشو حجي دبز حسابي ما تصومه كاب وطا عدي موتو كاب وطا عدي متي ما زي برجر اومليت والله تحر كم كتنغرون كلها بزح قال لهم تقبل والله قال لهم يقبل والله ባህላዊ ምግብታት ንኸይጠፍእ ካብ ዝቃለሱ ሓንቲ ዝኾነት ቤት ምግቢ ሕሾ እያ ናቱ መርኣያ ድማ ንስም ናይቲ ትካል ብስምቲ ባህላዊ ምግቢ ብምርቃሕ እያ ሰይማቶ እዚ ባህላዊ ምግቢ ኣብ ከተማታት ሃገርና ዳርጋ ከም ዘየለይ ዝቑፀር ግን ንኸይጠፍእ ንህላዊኡ ምስ ንፅዕር ኣዝዩ ጠቃሚ ምግቢ እዩ